ጉዳይ ምርመራ ቅትለት ዘውዱ ሃፍቱ ክከታተል ጸንሐ ማእኸላይ ቤት ፍርዲ ዞባ መቐለ ሐምለ 4 2017 ዓ.ም ኣብ ዝወዓለ መጋባእያ ንቀዳማይ ተኸሳሲ ያሬድ ገብረስላሴ በላይን ካልኣይ ተኸሳሲ አንገሶም ሃይለማርያም ንጉስን ዕድመ ልክዕ እስራት ተፈሪድዎም ብቅትለት ዘውዱ ሃፍቱን ዝተኸሰሱ ክልተ ተኸሰስቲ ተደጋጋሚ ተለዋጥ ቆጸሮ እናተዋሃቦም ጸኒሑ እዩ ኣብ ዝሓለፈ እውን ናይ ሕክምና ምርመራ መረዳእታት ሒዞም ክቐርቡ ተለዋጥ ቆጸሮ ንዕለት 3 11 ወርሒ 2017 ዓ.ም ዝተዋሃበ ኮይኑ ይኹን እምበር ተኸሰስቲ ውጽኢት ምርመራኦም ዓይደር ሪፈራል ሆስፒታል ንጽባሕ ዓርብ ተባሂልና መረዳእታ ሒዝና ክንቀርብ ኣይኸኣልናን ብዝበልዎ መሰረት ማእኸላይ ቤት ፍርዲ ዞባ መቐለ ናይ መወዳእታ ተለዋጢ ቆጸሮ ንሐምለ 4 2017 ዓ.ም መሃቡ ይፍለጥ ሎሚ ድማ እቶም ተኸሰስቲ ዘቕረብዎ መረዳእታ መሰረት ማእኸላይ ቤት ፍርዲ ዞባ መቐለ ውሳነ ሂብሎም ኣፈጻጽማ ትገበን ጭካነ ዝተመልኦ ዝተፈጸመ ገበን ቅትለት ብምዃኑ ንሕድሕዶም ዕድመ ልክዕ እስራት ተፈሪድዎም እዚ ዜና ሐምለ 4 2017 ዓ.ም ብዋናነት ኣብ ቴሌቪዥን ትግራይን ቴሌቪዥን ድምፂ ወያነ ትግራይን ዝተመሓላለፈ ዜና እዩ ነይሩ ሕዚ እዚ ዜና ሕልሚ ኮይኑ ተሪፉ እዩ እቶም ብሐምለ 4 2017 ዓ.ም ብቅትለት ዘውዱ ሃፍቱ ናይ ዕድመ ልክዕ እስራት ተፈሪድዎም ዝነበሩ ተኸሰስቲ ማለት እውን ያሬድ ገብረስላሴን አንገሶም ሃይለማርያምን ብዕለት 29 11 ወርሒ 2018 ዓ.ም ኣብ ዝወዓለ መጋባእያ ምክልኻል ከየድልዮም ብናጻ ክሰናበቱ ማእኸላይ ቤት ፍርዲ ከተማ መቐለ ብድምፂ ብልጫ ውሳነ ሂቡ እዚ ዜና እዙይ ንብዙሓት ሰብኣውነት ዝስምዖም ንፍትሕን ምትእትታው ትካላዊ ናጽነትን ዝግደሱ ሕግን ሕጋውነትን ክህነጽ ዝደልዩ ሞት ዘውዱ ሞትና እዩ ዝበሉ ጉዳይ ዘውዱ ጉዳይና እዩ ዝበሉ ኣብ ዝተፈላለዩ ዓውድታት ስራሕ ዝነጥፉ ዓብይ ንኡስን ተጋሩ ኣደንጽዩ እቶም ብናጻ ዝተለቀቁ ቀተልቲ ንእስቲ ዘውዱ ደቂ ሰበስልጣናት ሕወሓት ማለት እውን ደቂ ፈለጽቲ ቆረጽቲ ስለዝኾኑ እዮም ብናጻ ተለቂቆም ዘለው بحلفي እቲ ያሬድ ገብረስላሴ ዝበሃል ቀታሊ ዘውዱ በተመሳሰልቲ ገበናት ቅትለት ዝፍለጥ ዋላ እንተኾነ ክሳብ ዛጊድ ግና ብሕጊ ተሓቲቱ ኣይፈልጥን እቲ ንቅትለት ዘውዱ ስዒቡ ተፈሪዱ ዘሎ ፍርዲ እውን ኣይትግበርን እቲ ቀታሊ ከምልቕዎ እዮም ብስሩኡ እውን ኣብ ቤት ህንጸት ይሓድር የለን ብዓጀብቲ ኣቦኡ ናብ ዝመረጾ መደቀስን ቤት ብልዕን ዝመላለስ ዘሎ ዝብሉ ዘረባታት እምነት ምስኣን ዝጋውሑ ነይሮም ከም እምነት እቶም ኣብቲ ኣብ ዝተፈላለዩ እዋናት ዝተሳለጡ ቆጸሮታት ዝጋውሑ ዝነበሩ ጥርጣረታት ቀተልቲ ዘውዱ ሃፍቱ ኣብ ቤት ህንጸት ከም ዘየለው ኣረጋጊጽና ዝብሉ ኣካላት እንትነብሩ ገለ ምስቲ ስርዓት ቅርበት ዝነበሮም ውልቀ ሰባትን ጋዜጠኛታትን ድማ ቀታሊ ዘውዱ ሃፍቱ ዝኾነ ያሬድ ገብረስላሴ በኣካል ከይድና ኣረጋጊጽና ኢና ኣብ ቤት ማእሰርቲ ዘሎ እላበሉ ብምስልን ብቪድዮን ዘይተደገፈ ሓበሬታ ክውዝዑ ርኢናን ሰሚዕናን ነዚ ሓቂ ናይ ምርግጋጽ ሞያዊ ግቡእ ዝነበሮ መንግስታዊ ሚድያ ቴሌቪዥን ትግራይ ነቲ ወረ ንምርግጋጽ ናብቲ ቀተልቲ ዘውዱ ሃፍቱ ዝተኣሰረሉ ቦታ ኸይዱ ከረጋግጽ ፈቲኑ ምንባሩ ዝዝከር ኮይኑ ቴሌቪዥን ትግራይ እውን ግና ናይቶም እስራት ምስሊ ተንቀሳቓሲ ቪድዮን ክቐርጽ ብዘይምኽኣሉ ቀተልቲ ዘውዱ ሃፍቱ ኣይተኣሰሩን ኢሎም ሕቶታት የቕርቡ ዝነበሩ ኣካላት ሕቶታቶም ዘረጋግዱ ኮይኑ እዩ ተረኺቦም ቴሌቪዥን ትግራይ እውን ነቲ ብደለይቲ ፍትሒ ዝተወዝዐ ሓበሬታ ብምስልን ብቪድዮን ኣደጊፉ ብዘይምቕራቡ ኣካል ተወቐሳ ኮይኑ ሓሊፉም ዘውዱ ሃፍቱ ገና ብደቂ ሰበስልጣናት ሕወሓት እሞ ድማ ኮሎኔል ገብረስላሴ ብዝበሃል ኣብ ከተማ መቐለ ኣብ ከበድቲ ገበናት ብምስታፍ እትፍለጥ ብናታቶም ኣፀዋውዓ ኣርሚ 22 ዝመርሕ ዘይምስጉን ሰብ ብዝኾነ ወዱ ያሬድ ገብረስላሴ ምስ ተቐተለት ብዙሕ ትግራዋይ ተስፋ ቆሪጹ ከም እንዝክሮ በዓልቲ ቤቱ ንኮሎኔል ገብረስላሴ ኣዲኡን ያሬድ ገብረስላሴን ካልኦት ኣብ ችሎት ዝተረኸቡ ቤተሰቦምን ችሎት ረቢሾም ችሎት ረጊጾም ንቤተሰብ ዘውዱ ጸሪፎምን ኣፈራሪሖምን ከም ዝወፁ እዩ እምበኣር እዙይን ወዲ እዙይን እዩ ቀተልቲ ዘውዱ ከም ዘይተኣሰሩን ክእሰሩ ከም ዘይኽእሉን ብዙሕ ደላይ ፍትሕ ትግራዋይ እምነት ክስእን ዝኸኣለም ሓቂ ኮይኑ ድማ እንሆ ቀተልቲ ዘውዱ ሃፍቱ ብሐምለ 29 2018 ዓ.ም ኣብ ዝወዓለ መጋባእያ ምክልኻል ከየድልዮም ብናጻ ክሰናበቱ ማእኸላይ ቤት ፍርዲ ከተማ መቐለ ብድምፂ ብልጫ ውሳነ ሂቡ ዝብል ዘደንጹ ዜና ክንሰምዕ ዝተገደድና በአንጻሩ ምስቲ ስርዓት ጥቡቕ ርክብ ዘለዎም ኣብ ዝተፈላለዩ ዓውድታት ስራሕ ዝነጥፉ ውልቀ ሰባት ብሕልፊ ኣብ ማሕበራዊ ሚድያ ዝነጥፉ ተደናገጽቲ ጉጅለ ሕወሓት ኣብ ውሽጢ ዓድን ወፃእን ዝርከባ ውዳቤታት ማሕበር ደቂ ኣንስትዮን ጉዳይ ደቂ ኣንስትዮን ዲያስፖራ ትግራይ ኣብዚ ጉዳይ ኣመልኪተን ዝበልኦ የብለንን
ካብዚ ሕልፍ እንትብል ድማ ነዚ ተግባር ዝድግፍ ሰባት እውን ኣይተሳኣኑን እምበኣር እቲ ኣብ ልዕሊ ዘውዱ ሃፍቱ ዝተፈጸመ ዳግማይ ክሕደት ዘተሓሳሰበን ዘጉህየን ብትግራይ ተስፋ ቆርፃ ዝገበረን ደለይቲ ፍትሒ ደቂ ኣንስትዮ ትግራይ ኣሸንዳ ዓመት 2018 ዓ.ም ጸሊም ብጸሊም ተኸዲነን ሕርቆተን ጓህየን ተቃውሞአን ንምግላጽ ኣብ ምድላው ከም ዝርከባ ኣብ ማሕበራዊ ሚድያ እቲ ምድላው ንዕዘብ ኣለና ገለ ለዋሃት ሰባት እቲ ኣብ ልዕሊ ዘውዱ ሃፍቱ ዝተፈጸመ በደል ኣብ ዘውዱ ቤተሰባ ዕሩኽታን ፈተውታን ጥራሕ ዝተፈጸመ በደል ገይሮም ክጥምትዎ ንዕዘብ ከም እምነቶም ዘውዱ ቤተሰባ ዕሩኽታን ፈተውታን ዝያዳ እቲ በደል በፂሕዎም ክኸውን ይኽእል እዩ እቲ ሓቂ ግና እቲ በደል ኣብ ልዕሊ ነብሲ ወከፍ ደለይቲ ፍትሒ ሰብኣውነት ስምዖም መጻዕጫ ትግራይ ዘገድሶም ተጋሪ እዩ ተፈጺሙ ንፍትሒ እትቃለስ ንፍትሕን ንሰባትን ብምሕላይ ዘይኾነስ ጽባሕ ኣብ ነብስኻ ንዝበጽሕ በደል ንምክልኻል እዩ እሞ አንቱም አንትን ኣብ ጎድኒ ብድልት ዘውዱ ሃፍቲ ኮይንኹም ኮይንኽን ዘውዱ ፍትሒ ክትረክብ ቤተሰብ ዘውዱ ሕልናውን ኣካላውን ዕረፍቲ ክረኽቡ ፍትሒ ንዓርሳ ክትድበስ እንተስ ጸሊም ክዳን ሓዘን ብምኽዳን እንተስ ካልኦት መማረፅታት ቃልሲ ብምውሳድ ፍትሒ ንዘውዱ ኢልኩም ኢልክን ድምፅኹም ተስምዑ ዘለኹም ቃልሶም ክትሕይሉ ዘይነቃሕኹም ድማ ክትበራበሩ ይግባእ ብዝብል ሻዶው ሚድያ ኣብ ጉዳይ ዘውዱ ዘሰናደቶ ፍሉይ ምድላው በዚ እላኸንበተት ፍትሒ ንዘውዱ ሃፍቲ ድማ ትብል